ንحموس 10 ميازيا زتدالو على توزينات تزلكم تسلخو بقدامነት أرأس زينا بريزيدنت إساياس أفورقي جنرال آل برهان أبسمرة تقبله أزراريو بريزيدنت تግራይ ነበራቶ ጌታቸው ረዳ ብዛዕባ ህምራሕቲ ሕወሓትን ኤርትራን ዝገልጽ ቃለ መሕትት አካይዱ ኣብ ትሕቲ ዕጡቃት ሚያንማር ዝርከባ ኢትዮጵያውያን ደቂ ኣንስትዮ ጾታዊ ትንኮሳ ይበጽሕን ከም ዘሎ ተገሊጹ ትራምፕ ኣብ ልዕሊ ሃገራት ዝኽፈል ልዑል ቀረጽ ነ9 መዓልታትን ምትግባር የደናውዮ ዝኸበርኩም ተኻተልቲ የዝን ካልን ዝደስ መደባት ይዘልኩም መጽለኹ ክሳብ ወዳታ ምሳይ ክጽንሑ እንዳሓተትኩ ኣብዛ ቻናል ድማ ናይ ወትሩ ተኸታተልትን ክትኮኑ ሳብስክራይብ ምግባር ስድራና ንኽትኮኑ ብኽብሪ ይዕድመኩም ፕሬዝዳንት ኢሳያስ አፈወርቂ ጀነራል አል ቡርሃን አበስመራ ተቀቢሉ አዘራሪቡ አቡ ወንበር ሉላዊ ቤት ምኽሪ ሱዳን ጀነራል አብደል ፈታህ አል ቡርሃን ከተማ ካርቱም ካብ ሓይልታት ዳዕሚ ሰሪዕ ሙሉ በሙሉ ሓራ ድሕሪ ምዃና ድሕሪ ፈላሚ ናይ ስዑድ ዓረብ ዑደቱ ናይ ስራሕ ምብጻሕ ንምክያድ ሎሚ ሃጋምሸት ኣስመራኣትዮም ጀነራል አብደል ፈታህ አል ቡርሃን ሎኽና ባህጉራዊ መዕርፎ ነፈርትን ኣስመራ ኣብ ዝበጽሑ ልዋን በፕሬዝዳንት ኢሳያስ አፈወርቂ ህሞቕ ኣቀባብላ ተገይሩሎም بريزيدنت إساياس أفورقي جنرال عبد الفتاح البرهان أب معباي كلتا وركب خزراربو يوم أب كرباوان أب ግጭት ሱዳን ዝተራይ معبالታት كمون نخلتو ربح زلوم زوبون أهوغراون قدات كام زميتو تقليتهم ኤርትራን سعود عربነት بجنرال آل برهان زمرح ሰራዊት خدقفان كلو حورات إمارات عرب ድማ بأنصارو مس جنرال حمدان داغالو زمرح دعم سريع ወይ ፈጣን ሓይልታት ከም እትድግፍ ይግለጽ ኤርትራ በምብራቅ ሱዳን ካብ ዝርከቡ ውሕዱ 4 ጉጅለታት ዝተዋጽኡ አባላት ሰራዊትን ሚሊሻታትን በምስልጣን ኣብ ጎኒ ጀነራል አል ቡርሃን ከተሳተፍ ጸኒሓያ በተመሳሳለ ዜና ሻርድ ደጎል አልተሰሜት ነፈርት ስከም ዓርሙሽሽ መርከብ ትምራሕ ጉጅል ለምራኸብ ኩናት ፈረንሳ ኣብ ክልማያት ጅቡቲ ከም ዝቕኔት ሚኒስትር ምክልኻል ፈረንሳ ፍሊጦም እተን መራኸብ ካብ 25 መጋቢት ክሳብ 2 ሚያዝያ ኣብ ገማግም ባሕሪ ጅቡቲ መልሐቀን አውሪደን ከም ዝቕንያ زحبرت منستر تعلامان زغصل تلوخ قدم موفار نحصير عرفت مخانو ገሊጹም መራኸብ ፈረንሳ በጅቡቲ ኣብ ዝጸንሓሉ ኣዘስተን ምዝዝ ተፈላለየ አባላት ኃይል ባሕሪ ጅቡቲ በመርኻብ ከም ዝተመያየጡ ተሓቢሮም ኣብ ጅቡቲ ኣስታሽን 500 ወታደራት ዘለዋ ፈረንሳ ኣብ ጸጥታ ቀይሕ ባሕርን ህንዳዊ ውቅያኖስን ንዝከይድ አህጉራዊ መንቀሳቐስን ምጽምባሩን ዓበይቲ መራኸብ ኣዋፊራ ትርከብ ኣብ የመን አንጻሩቲ መጥቃት የተካሄደ ዘላ አሜሪካ ኣብ ዝኽል ማይ ነፈርት ዝስከማ ክልተ ዓርሙሽሽ መራኸብ ኩናት ዝመርሐን ጉጅለታት መራኸብ ኣዋፊራ ከም ዘላ ይፍለጥ ፕሬዝዳንት ትግራይ ነበራቶ ጌታቸው ረዳ ብዛዕባ መራሕቲ ሕወሓትን ኤርትራን ዝገልጽ ቃለ መሕትት አካይዱ ፕሬዝዳንት ክልል ትግራይ ዝነበራቶ ጌታቸው ረዳ ሎሚ ምስ ቢቢሲ ኣብ ዝገብሮ ቃለ መጠይቅ ብዛዕባ ኤርትራን ዝተሓተቶ መልሲ ይብሉም መሪሕነት ካገለ ክፋል ሕወሓት ምስ ተቀናቀንቲ ጎረቤት ኤርትራ ሽርክነት ፈጢሩ ኢሉ ይኽሰስ ነይሩ ኣብ ልዕሊ ኤርትራን ተናሓናሕም ምሕዳርን ዘቕረብካዩ ክስታት እንታይ ምርትዖ ኣለካን መግለጺታት ካመረዳታ ከተቕርበሉ ትኽልዲኻ ኢሉ ንዝተሓተቶ ሕቶ ኣቶ ጌታቸው ረዳ ከምልስን ከሎ ንመግለጺታት ኣረድኤ በጭቡጥ ዝፈልጥ ኣስማት ክጠቅስ ግን ኣይኮንኩን ኣብ ምሕዳሪ ዘለዎ ሰባት ገሊኦም ብሕጋዊ መንገዲ ገሊኦም ብዘይሕጋዊ መንገዲ ምስ ኤርትራ ዝተዘራረቡ ኣለዉ ናይ መወዳእታ ሕማቕ ነገር ግን ገለ ካብቲ ኣብ ውሽጢ ሕወሓት ዘሎ خالق كنفي نازع عدل تتقيمو ابناي حبار صلايوم مئتاوميو زدلي عينت جمجامي يخون سلازي عصمات كهبكم ايكونكون جن ازي بحقي فتصم كم زنبر اخول مرتعو على النخبل جيتاتشو مليسوم كمون بزعوا جنرال تادسون سكفتات كتللن كلخا اكل ودقت نايتي نايز حلف محدار منبارو انتي مرتعو اللي كان زبل حتو خملسن كلواتو جيتاتشو جنرال تادس مكتل بريزيدنت يونيرو كوبونت زيتو ابو حلاف النسرحو كيف تصم ايكالن نتادسن بينو አይኮንኩን ዝወቅሶ ዘለኹ ብዛዕባ ወላ ሓንቲ ዘይ ምግባረይ እንተስ መላይ ወይ ምትካ እውናተይ ውድቀትዩ ስለዚ ሕጂውን ከም ዝበለ እኹል መርትዖ ኣለኒ ስለዚ ምክትለይ ስለዝነበረ ጉዳያት ጸጥታናቱ ሓላፍነት ነይሩ ናይ ብርክት ዝበሉ ከባቢታት ሓላፍነት ነይሩ ብናተይ ኣራያ በውድቀት ዝተመለዩ ናቱ ውድቀቱን ናተይ እንኮላይ ውድቀትዩ ፖለቲካ ትግራይ ክሳብ ክንዲ ዝኸቢድዩ ንሕና ጥራይና ዝተወደበ ሰራዊት ዘለና ዳርጋ ሁሉ ጠጦ ዝበለ ዝመስል ወል ፕሪቶሪያ ነዚ ዕልባት ክገብረሉ ነይሩ
ታደሰ ከም ሓላፊ ሰራዊት ግን ገለ ውሳነታተይ ክቕበል ነይሩ እዚ ከምዚ ንዓኸ ዓይነት ኣብ ካልእ ዓለም እትነብሩሉ ሰባት ምርዳእ ከቢድ ይኽብል ገሊጹ ውሳነታት ፕሬዚደንት ብዕቱብ ዝወስዱ ኣይነበረን እዚ ብዝኾነ ኣካል ፀገም ነይሩ ብሓቂ ገለ ውሳነታተይ ኣብ ግብሪ እንተ ዝውዕል ነይሩ ማዕረቲ ንዓውታት ንውድቀታተይ እውን ተሓታቲ ምኾንኩ ክብል ገሊጹ ኣብ ጉዳይና ግን እቲ ፖለቲካ ዝያዳ ዝኸበደ ዝገብሮ ነገር እንተነበረ እቲ ኣብ ስልጣን ዘይነበረ ውድብ ምስቲ ሰራዊት ዝተኣሳሰር ኢሉ ብቴክኒካዊ መዳይ ኣብ ትሕቲ መንግስቲ ክኸውን ዝነበሩ ሰራዊት እዩ ቁሩብ ዝተሓላለኽን ኩላይ ነይሩ ንምርዱ ኣዝዩ ከቢድ ከም ዝኾነ ክብል ኣቶ ጌታቸው ረዳ ምስ ቢቢሲ ዝነበሩ ጻልሒት ገሊጹ ኣብ ትሕቲ ዕጡቓት ሚያንማር ዝርከባ ኢትዮጵያውያን ደቂ ኣንስትዮ ጾታዊ ትንኮሳ ይበጽሐን ከም ዘሎ ገሊጸን ኣብ ማዕስከራት ገበናት ሳይበር ሚያንማር ክሰርሓ ተገዲደን ሕጂ ኣብ ትሕቲ ቁፅር ዕጡቓት ዝርከባ ኢትዮጵያውያን ደቂ ኣንስትዮ ጾታዊ ትንኮሳ ይበጽሐን ከም ዘሎ ገሊጸን እዘን ኣብ ታይላንድ ስራሕ ብዝብል ምስ ካብ ሃገረን ወፂአን ዝብላህ ደቂ ኣንስትዮ ናብ ሚያንማር ተወሲደን ኣብ ማዕስከራት ገበናት ሳይበር ክሰርሓ ከም ዝተገደዳ ይዛረባ ተን ደቂ ኣንስትዮ ካብተን ኣብ ሚያዋዲ ዝርከባ ማዕስከራት ገበነን ክልተ በቶም ዕጡቓት ተታሒዘን ዝነበራ ደቂ ኣንስትዮ ንድሕነተን ስሞም ከይግለጽ ዝሓተታ ብወታደራት መንግስቲ ሚያንማር ታይላንድን ካብቲ ማዕስከራት ድሕሪ ምፍትሐን እውን ውሕስነት ከም ዘይተሰምዐን ገሊጸን ቅድሚ ወርሒ ኣቢሉ ኣብ ካረን ግዛት ሚያንማር ዝንቀሳቐሱ ዕጡቓት ጉጅለታት ዲሞክራሲያዊ ካረን ገበርቲ ሰራዊት ንሓይሊ ሓለዋ ዶብን ሰባት ካብቲ ማዕስከራት ብሓይሊ ከም ዝሰግኡ ተገሊጹ ነይሩ ምስ ወታደራዊ መንግስቲ ሚያንማር ዝተሓባበረ ዕጡቕ ጉጅለ ሓይሊ ሓለዋ ዶብን ኣብቲ እዋን ካብ 29 ሃገራት ዝመጹ ልዕሊ 7,000 ግዱድ ሸቃሎ ካብቲ ማዕስከራት ከም ዘውፅኦም ኣፍሊጡ ነይሩ ልዕሊ 800 ኢትዮጵያውያን ኣብ ኢድ እዞም ክልተ ዕጡቓት ከም ዘሎ ኣብ ታይላንድ ዝርከቡ ምንጭታት ትካላት ረድኤት ኣብ ትሕቲ ትእዛዝ እቶም ዕጡቓት ዝርከቡ ኢትዮጵያውያንን ሓቢሮም በተወሳኺ እቶም ምንጭታት ኣብ ትሕቲ ሓለዋ ዶብ 430 ኢትዮጵያውያን ኣብ ትሕቲ ዲሞክራሲያዊ ካረን ገበርቲ ሰራዊት ድማ 430 ከም ዘለዎ ጠቒሶም ይኹን እምበር እተን ግዳያት ኣብ ሓያሉ ዝተፈላለዩ ማዕስከራት ስለዝተቐመጣ ክንደይ ደቂ ኣንስትዮ ናብ ታይላንድ ከኣትዋ ይጽበያ ከም ዘለዋ ዝገልጽ ዝተወደበ መረዳእታ የለን ትራምፕ ኣብ ልዕሊ ሃገራት ዝኽፈል ልዑል ቀረጽ ን9 መዓልታት ንምትግባር የደናግዮ ፕሬዚደንት ዶናልድ ትራምፕ ልዑል ቀረጽ ኣብ ልዕሊ ዝገብራ ሃገራት ዝኽፈል ቀረጽ ንምትግባር ን9 መዓልታት ከም ዘደናግዮ ኣፍሊጡ እቲ ፕሬዚደንት ምስ ቻይና ዝገብሮ ዘሎ ንግዳዊ ኩናት ግና እናገደደ ይኸይድ ኣሎ እቲ ቀረጽ ኣብ ልዕሊ ኣስታት ውሳነ ሸርኽቲ ኣሜሪካ ካብ ዝውሰድ ኣብ ውሽጢ ሰዓታት ትራምፕ ነቲ ልዑል ቀረጽ ብሃንደበታዊ ለውጢ ፖሊሲ ኣደናግዮ ይርከብ በዚ መሰረት ምስተን ሃገራት ዝግበር ዝነበረ ዝርብ ክቕጽልን ኩለን ሃገራት ዝተሓተ 10% ግብሪ ክኸፍላ ነይርወን ትራምፕ ነዚ ውሳነ ኣብ ዝወሰዱሉ እዋን ነቲ ኣኽብሮት ዘይብሉ ኢሉ ዝበሎ ቻይና ዝኽፈል ቀረጽ ናብ 125% ኣዕብይዎ ይርከብ እቲ ፕሬዚደንት ኣብ ልዕሊ ቻይና ዝወስዶ ውሳነ ቤጂንግ ኣብ ልዕሊ እታወት ኣሜሪካ 84% ቀረጽ ክትገብር ምዃና ድሕሪ ምግላጽ እዩ ክልተን ሃገራት ናብዚ ንግዳዊ ኩናት ዝኣትዋ ትራምፕ ኣብ ልዕሊ ኩሎም ናብ ኣሜሪካ ዝኣትዉ ኣቑሑት ቀረጽ ድሕሪ ምግባሩ ሓደ ሰሙን ድሕሪ ምጽናሕ እዚ ድማ ድሕሪ 10 ዓመታት ኣብ ዓለማዊ ስርዓተ ንግዲ ዘይተረኣየ ለውጢ እዩ ትራምፕ ኣብ ዝሓለፈ ሰሙን ካብ ኩለን ሃገራት ዝኣትዉ ኣቑሑት 10% ዝተሓተ ቀረጽ ክገብር ምዃኑ ኣፍሊጡ ነይሩ እዩ ዋይት ሃውስ ፕሬዚደንት ሓጣን ኢሉ ዝሰመየለንን ኣብ ዘይፍትሓዊ ንግዳዊ ኣሰራርሓ ተዋፊረን ዝበለ ሃገራት ዝኽፈል ቀረጽ ልዑል እዩ ኣብዚ ዝርዝር ተኻቲተን ዘለዋ 27 ኣባላት ሃገራት ሕብረት ኤውሮፓ ቪየትናምን ደቡብ ኣፍሪካን ኮይነን ካብ 11% ክሳብ 100% ዝበጽሕ ግብሪ ዝኸፍላየን ነዚ ውሳነ ትራምፕ ስዒቡ ኣብ ዝሓለፈ ሰሙን ቅልውላው ዕዳጋ ኣጋጢሙ እዩ ብዙሓት ሰባት ኣብ መላእ ዓለም ብትሪልዮናት ዝቑጸር ፋይናንሳዊ ክሳራ ኣብ ዘስዓብሉ ኩነታት ኣክስዮኖም እዮም ሸይጦም ብዙሓት ኣሜሪካውያን ዋጋታት ኣቑሑት ክውስኽ ኣብ ዝፍርሕሉ ዘሎ እዋን ተንተንትን ተኽእሎ ቁጠባዊ ምንቁልቋል እናወስኸ ይኸይድ ከም ዘሎ ይዛረቡ ኣለዉ ትራምፕ ትማሊ ኣብ ልዕሊ ካብ ቻይና ወፃኢ ሃገራት ዝውሰድ ልዑል ቀረጽ ከም ዘቋረጹ ቅድሚ ምግላጹ መንግስቲ ኣሜሪካ ካብ ወርሒ ለካቲት ጀሚሩ ኣብ መጠን ወለድ ብርቱዕ ወሰኽ ከም ዝረኣየ ይፍለጥ ዝኸበርኩም ተኻተልቲ ሎሚ ዝብልና መሰናዶና ኣብ ዘወዲና ኣለና ምሳና ስለ ዝጽናሕኩም ብልቢ ነመስግን በብዘለኹም ሰላም ተመነና